سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ካኣቱን ከለኹ ኣብ ናይ ሎማዓንቲ መደበይ ሕማም ከይተሰምዓ ናይ ድንግልና ኣወሳስዳ ሒዘልኩም መጽእ ኣለኹ። ድንግልና ክትወስዱን ከለኹም ክትፈልጥዎም ዝግባእኩም ስቴፕ ኣለው። ነዘን ስቴፓት ተዘይሕዝኩም ድንግልና ምውሳድ ክከብደኩም ይኽእል እዩ። ብተመሳሳሊ እውን ኣብታ ጓል ኣንስተይቲ ሕማም ክስምዓ ይኽእል እዩ። ቅድሚ ናብ መደበይ ምእታወይ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ፣ ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። መደብና ናብ ብዙሓት ንኽበጽሕ ላይክ ሼር ምግባርኩም ኣይተረስዑ። ነዚ ኢለ ናብ መደበይ ክምለስን ከለኹ እቲ ቀዳማይ ሓሳብ እንታይ እዩ? ፔኔትሬቲቭ ዝኾነ ጾታዊ ርክብ ቀልጢፍኩም ክትገብሩ የብልኩምን። እታ ጓል ኣንስተይቲ እስካብ ትነግረኩም ንመትለኹም ናብ ውሽጢ ሙሉእ ንሙሉእ ኣእቲኹም ጾታዊ ርክብ ክትገብሩ የብልኩምን። ምስዚ ዝተተሓዘ ክትገብርዎ ዘለኩም ነገራት ኣለው። እቲ ቀዳማይ እንታይ እዩ? ንሰውነታ ማሳጅ ምግባር እዩ። ንሰውነታ ምንኽኻ እዩ። እቲ ካልኣይ እንታይ እዩ? እታ ጓል ኣንስተይቲ ንጾታዊ ርክብ ብጣዕሚ ኣትራክቲቭ ወይ ከዓ ሰሓቢት ምዃናን ብሰውነታ ከም ዝተማረኽኩምን ክትነግርዋ ክትክእል ኣለኩም። ቀፂሉ ድማ ንፎር ፕሌይ ንውሕ ዝበለ ግዜ ሂብኩም። ፎር ፕሌይ ማለት እንታይ እዩ? ቅድሚ ጾታዊ ርክብ ምግባርኩም ዝግበር ምስዕዓም፣ ምንኽኻ፣ ምትሕስሳይ ክኾን ይኽእል። እዚኦም ፎር ፕሌይ ንብሎም እዮም። ስለዝኾነ ንፎር ፕሌይ ንውሕ ዝበለ ግዜ ሂብኩም ክትጥቀምዎ ክትክእል ኣለኩም። ቀፂልኩም ድማ ናይ ጾታዊ ርክብ ድሌት ከም ዘለዋ ንኽትነግረኩም ክትደፋፍእዋ ክትክእል ኣለኩም። ስፔሻሊ ነዚ ነገር እዚ ካብ አንደበታ ዘይክትረኽብዎ ትኽእሉ ኢኹም። ኮይኑ ግና ንውሕ ንዝበለ ግዜ ሂብኩም ክትሰዓዓሙ፣ ክትነኻኽኡ፣ ክትላፍዑን ከለኹም ናይ ጾታዊ ርክብ ድሌታ ልዑል ስለዝኾን ከይፈለጥኩሞ ናብ ናይ ጾታዊ ርክብ ክትኣቱ ክትኽእሉ ኢኹም። ኣብዚ እዋን እዚ ከይፈለጥኩሞ ናብ ጾታዊ ርክብ ክትኣቱ ከለኹም ዝበለጸ እዩ ዝኸውን። ምክንያቱ እንታይ እዩ? እታ ጓል ኣንስተይቲ እውን እንዳሓሰበቶ ስለዘይኮነ ጾታዊ ርክብ ትገብር። ስለዝኾነ ድማ እንታይ እዩ? እቲ ክስምዓ ዝኽእል ሕማም ክቅንሰላ ይኽእል እዩ። ናይ ጾታዊ ርክብ ስምዒታ ብልዑል ከም ዝተለዓለ ምስ ፈለጥኩም ቀስ ኣቢልኩም ናብ ብልዕታ መትለኹም ክተእትዎ ኣለኩም። ኣብ ፈለማ ኳርተር ወይ ከዓ እቲ ርብዒ ዝኸውን ፓርት መትለኹም ክኣትዎ ኣለዎ። ቁሩብ ጽንሕ እንዳበልኩም ፍርቂ እንዳኣተኹም ቁሩብ ዕረፍቲ ክትወስድ ክትክእል ኣለዋ። ቀፂልኩም ሙሉእ ፓርት መትለኹም ብምእታውን ብምውፃእን ጾታዊ ርክብ ምግባር እዩ። ኮይኑ ግና እቲ ምንቅስቃስኩም ዝሕል ዝበለ ቅልጣፈ ዘይብሉ ክኾን ክኽእል ኣለዎ። ምክንያቱ እንታይ እዩ? ናይ ወዲ መትሎ ናብ ውሽጢ ብልዕታ ካኣቱ ዝኽእል ናይታ ጓል ኣንስተይቲ ድንግልና ተቐዲዱ ስለዝኾነ ናብ ውሽጢ ዝኣቱ ዝኽእል ስለዝኾነ ፈለማ ግዜኣ ስለዝኾነ ሕማም ክስምዓ ስለዝኽእል እዩ። ሕማም ተተሰሚዕዋ ድማ ንቐጻሊ ጾታዊ ርክብኩም እውን ሕማም ከም ዝስምዓ ክትሓስብ ትኽእል እያ። ስለዝኾነ እቲ ምንቅስቃስኩም ዝሕል ዝበለ ክተእትዎን ክተውፅዎን ከለኹም ቀስ ኣቢልኩም ክኸውን ኣለዎ። ምስዚ ተታሒዙ ርክብ ክትገብሩን ከለኹም ሉብሪኬሽን ኣሎ። ደቂ ኣንስትዮ ከም ዝፍለጥ ኣብ እዋን ፎር ፕሌይ ንውሕ ንዝበለ ግዜ ሂብኩም ተጫውትዋ እንተሃሊኹም ብልዕታ ራሕሲ ከም ዝፈጥር ይፍለጥ እዩ። ኮይኑ ግና ናቹራሊ ድርቕ ዝበለ ብልዕቲ ኣሎ። ስለዝኾነ ናቹራሊ ድርቕ ንዝበለ ብልዕቲ ድማ ሉብሪካንት ኣለው። ንኣብነት ኦሊቭ ኦይል፣ ቪቫ፣ ኤዛቤል ዝበሃሉ ብጣዕሚ ፖፕላር ዝኾኑ ብዙሓት ሰባት ዝጥቀምዎም ሉብሪካንት ኣለው። ስለዝኾነ እዘን ሉብሪካንት ተጠቂምኩም ኣብ ብልዕታ ከባቢ ራሕሲ ምፍጣር ክትጥቀሙሉ ትኽእሉ ኢኹም። ኣብ ብልዕታ ከባቢ ራሕሲ ተተፈጢሩ ድማ ክስምዓ ዝኽእል ሕማም ብደንቢ ክቅንሰላ ዝሕግዛ እዩ። ኣብ እዋን ጾታዊ ርክብ ሕማም ተዚሃልዩ ድማ ቀጻሊ ጾታዊ ርክብኩም ተናፋቅን ጽቡቕን ዝኾነ ጾታዊ ርክብ ንኽትገብሩ ዝሕግዘኩም እዩ። ክነጠቃልሎም ከለና ልክዕ ምስ ተራኸብኩም ቀልጢፍኩም መትለኹም ምስ ብልዕታ ንምርኻብ ክትሓጹ የብልኩምን። ቅድሚዚ ክትገብርዎ ዝግበአኩም ነገራት ኣለው። ንኣብነት ፎር ፕሌይ ኢልና ንጽውዕ ነገር እዩ። ፎር ፕሌይ ማለት ኣቀዲመ ከምዚ ነገርኩም ቅድሚ ጾታዊ ርክብ ትገብርዎ ምስዕዓም፣ ምንኽኻ እዚኣቶም ኩሎም ፎር ፕሌይ ንብሎም እዮም። እዚኦም እታ ጓል ኣንስተይቲ ንጾታዊ ርክብ ዘለዋ ድሌት ንምውሳኽ ዝሕግዛ እዩ። ኣብ ብልዕታ ከባቢ ድማ ራሕሲ ንኽፍጠር ዝሕግዘኩም እዩ። ራሕሲ ተተፈጢሩ ድማ ሕማም ዘይብሉ ተናፋቅን ዘይርስዓን ጾታዊ ርክብ ንኽትገብሩ ዝሕግዘኩም ኢላ እዩ። እቲ ካሊእ ዝረኣናዮ እንታይ እዩ? ሙሉእ ፓርት መትለኹም ዘይኮነስ ቀስ እንዳበልኩም ክኣቱ ክኽእል ኣለዎ። ምንቅስቃስኩም ብተመሳሳሊ እውን ዝሕል ዝበለ ቅልጣፈ ዘይብሉ ክኸውን ክኽእል ኣለዎ።
ኣብ መወዳእታ ዝረኣናዮ ብልዕታ ራሕሲ ዘይፈጥር እንተኮይኑ ሉብሪካንትስ ኣለው ነዘን ሉብሪካንት ክትጥቀሙ ትኽእሉ ኢኹም ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ሓሳብ ሪእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ መደብና ናብ ብዙሓት ንክበጽሕ ላይክ ሼር ግበርዎ ሰላምን ጥዕናን ንኹላትና ይቕኒለይ